ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሃሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን ነዚ ቻናል ሳብስክራይብ ዘይገበርኩም ሰባት እንተ ደኣ ሃሊኹም ነዚ ቻናል ሳብስክራይብ ብምግባር ነዚ ዛንታ ጀምርዎ ክብለኩም ይፈቱ። ናብቲ ዛንታ ከብለኩም ሰናይ ምክትታል። ኣብ ጉዕዞ ምንባር ብዙሓት ዘድልዩ ነገራት ኣለዉ። እቶም ነገራት ንሶም ከዓ ህይወትካ ከስተኻኽሉን መነባብሮኻ ከመዓራርዩ ዝኽእሉ ነገራት እዮም። ካብኣቶም ከዓ ሓደን ዋናን ስራሕ እዩ። ሓደ ሰብ ስራሕ እንተዘይሃልይዎ ከንቱ እዩ። ምኽንያቱ ስራሕ ከይሓዝካ ንባዕልኻ ኾነ ንስድራኻ ክተመሓድር ስለ ዘይትኽእል። በዚ ምኽንያት እውን ስራሕ ሒዝካ እኹል ዝኾነ ኣታዊ ምስ ሓዝካ ዓሪፍካ ቅስን ኢልካ ትነብር። ስራሕ ምስ ሓዝካ ድሕሪኡ ቀጺሉ ሓዳር ዝበሃል ነገር ይመጽእ። ኣብ ህይወት እቲ ዝዓበየ ነገር ፍቕሪ ዋላ እኳ እንተኾነ፣ ግና ኸዓ ፍቕሪ ንኽምቅርን ንኽተስተማቕሮን ገንዘብ የድሊ። ኣነ ንፍቕርን ንሓዳረይን ዝነበረኒ ኣረኣእያ ካብ ካሊእ ኣትኩሮት ዝህቦም ነገራት ፍልይ ብዝበለ ኣመለኻኽታ እዩ። ንሰባት እውን ብጣዕሚ እየ ዝኣምን። ሰብ እንተቐሪቡኒ ካብ ልበይ እየ ዝቐርቦ። በዚ ጸባየ እውን ብዙሕ ግዜ ተጎዲአሉ እየ። ኣብ ህይወተይ እውን ሓደ ብጣዕሚ ዝኣምኖ ናይ ቀረባ ዓርከይ ኣለኒ። ስለ ኩሉ ነገር ኢና እንዕልል። መኻፍልቲ ጭንቀተይ፣ መኻፍልቲ ሓጎሰይ እዩ። ኣነ እውን ከምኡ ርክብና ካብ ቀደም ኣትሒዙ ስለ ዝነበረ ብጣዕሚ እየ ዝተኣማመነሉ። ንፍቕሪ ብዝነበረኒ ልዑል ኣረኣእያ፣ እዙዝ ድሌትን ሓዳር መስሪተ፣ ናይ ኣብራኸይ ፍረ ዝኾኑ ቆልዑ ወሊደ፣ ደስ ዝብል ምቁርን ህይወት ንኽመርሕ ብዝነበረኒ ራእይ ስራሕ ምስ ሓዝኩ ናተይ ዝብላ ዘፍቅራ ቆልዓ ረኸብኩ። ብስራሕ ምኽንያት ናብ ወልድያ ኣብ ዝኸድኩሉ ግዜ እዩ። ዝኸድኩሉ ብስብሰባ ምኽንያት ስለ ዝነበረ፣ እቲ ንስብሰበሉ ውዒልና ወፂና ምሳሕና በሊዕና ኢና ንኣቱ ነይርና። በዚ እውን ኣብቲ ንስብሰበሉ ዝነበርና ናይቲ ሆቴል እንዳ ምግቢ ኢና ንምገብ ነይርና። ኩሉ ሻብ ምሳሕ እንትንወፅእ እውን ተስተናግደና ሓንቲ ኣሳሳይት እያ ነይራ። ጌርናዮ ዝነበርና ንኣስታት ሓደ ወርሒ ስለ ዝነበረ፣ ምሳሕና እውን ንወርሒ ዝኣክል ኣብኡ እዩ ነይሩ። ኣብዚ ግዜ ግን ምስታ ኣሳሳይት ቀስ ብቐስ ፍቕሪ ሒዙኒ ይመስለንስ ንምሳሕ ሰዓት ክሓርፎ ይጅምር። ምስዓ እውን ካብ ዕለት ናብ ዕለት እናተቐራረብና ኸድና። ምሳሕ ምስ ህዝበይ መሲሐ፣ ድራር ግና ንበይነይ ኣብ ምዉቕ ገዛ ፈጢሩለይ። ቀዳምን ሰንበትን ቡና እናሰተና ግዜ ብሓደ ምሕላፍ ጀሚርና። ከይተረድአና ናብ ፍቕሪ ኣቲና። ዝምለሰሉ ግዜ ስለ ዝኣኸለ ስልኪ ተለዋዊጥና ተፈላለና እሞ ዝያዳ ብስልኪ ፍቕርና ሰሰነ። ካብ ስራሕ ዕረፍቲ ወሲዳ እውን ናባይ ናብ ኣዲስ ኣበባ መፅያ ደስ በሃሊ ግዜ ኣሕሊፍና። ግና ኸዓ ንኽትምለስ ኣይፈቐድኩላን። ኣነ ብስራሐይ ዘእትዎ ኣታዊ እኹል ስለ ዝኾነ ንሳ ምስራሕ ከየድልያ ብሓደ ሓዳርና መስሪትና ክንነብር ከም ዝደሊ ገለጽኩላ። ንሳ እውን ሓሲባቶ ግዲ ነይራ። ድሕሪ ንእሽተን ምግውጋው ንሕቶይ ተቐበለቶ። ሓደ ሰንበት እውን ብሓደ ኮይንና ናብ ወልድያ ብምኻድ ዝነበረ ኣቑሑ ኩሉ ሸያይጥና ንወለዳ ብምሃብ ምስ ወለዳ ተላለየ። እቲ ዝሓሰብናዮ ነገር እንትነዕልሎም ካባና ንላዕሊ ሕጉሳት ኮይኖም ንኽንምርዖ ፍቓደኛ ኮይኖም። ግዜ መርዓ ኣኺሉ ምስ ተመርዐና ብሓደ ኣብ ሓንቲ ገዛ ሓዳርና መስሪትና ብፍቕሪ ምንባር ጀመርና። ኩሉ ግዜ ሰንበት ሰንበት እውን ቡን እናፍላሕና ነቲ እንኮ ዓርከይ ጸዊዕና ብሰሓቕ ሓሚምና ንውዕል። ንሳ እውን ምስ ሰባት ናይ ምቅርራብ ሽግር ስለ ዘይነበራ ምስቲ ዓርከይ ብሓደ ግዜ እዮም ተላሚዶም። ኣነ ንሓደ ሓደ ዓበይቲ ዝበሃሉ ስብሰባታት፣ ንናይ ስራሕ ጉብኝትን ብኻልኦት ዝተፈላለዩ ምኽንያታትን ፊልድ ኣብ ዝወጸሉ እዋን እውን በይና ኮይና ከይድብራ ጸው ከይብላን እናበልኩ ንእኡ ምስኣ ንኽሓልፍ ጊዜኡ ምስኣ ንኽኸውን ይነግሮ። ምስኣ እውን ጊዜኡ የሕልፍ። ኣነ እውን በቲ ዓርከይን ሰበይተይን ዓብዪ እምነት ስለ ዝነበረኒ ዋላ ሓንቲ መዓልቲ ተጠራጢረዮም ኣይፈልጥን። ሓደ መዓልቲ ግን ካብ ኩሉ ፍልይ ብዝበለ ካብ ሃገር ወጻኢ ናብ ፖርቹጋል ናይ ስራሕ ፊልድ ከም ዝወጽእ ተነገረኒ። እዚ ካብቶም ካልኦት ዝነበሩ ፊልድታት ፍልይ ዝበለን ርሕቕ ዝበለን ብምዃኑ ኩልና ኣይፈተናዮን ነይርና። ግና ኸኣ ናብኡ ብምኻደይ ዝወሃቦ ቅርሽን ዝኽፈለኒ ዓብይን ልኡልን ብምንባሩ ክገድፎ ኣይደለኹን። በዚ ምኽንያት እውን ነቲ ከም ባዕለይ ዝኣምኖ ዓርከይ ንሰበይተይ ሓደራ ኢለዮ ከድኩ። ዋላ ብኣካል ካብኣ ንፈለ እምበር ብህልና ምሳይ እያ ነይራ። ኩሉ ግዘ ዕለት ዕለት እውን ድማ ብስልኪ ንደዋወል። ንኣስታት 1 ሰዓት ዝኣክል ስለ ውዕሎኣ፣ ስለ ካልኦት ነገራትን ነዋግዕ። ናፍቖተይ ዋላ ጫፍ እንተበጽሐ፣ ግና ኸኣ ዝምለሰሉ መዓልቲ ንኽፈጥነለይ ጥራሕ እየ ዝጽሊ ነይረ። ፈጣሪ ግዲ ጸሎተይ ሰሚዑንስ፣ እቲ ተሓሲቡ ዝነበረ ንወርሒ ዝነበረ ኣብ 2 ሰሙን ስራሕና ኣጠናቒቕና ናብ ዓድና ተመሊስና። እዚ ዜና ሃንደበታዊ ስለ ዝነበረ ንሰበይተይ ከይተዛረብኩ ሰርፕራይዝ ክገብራ ኢለ ናብ ገዛ ገስገስኩ። ከም ዝሓሰብክዎ እውን ብምምጻኣይ ሕጉስቲ እያ ነይራ። ግና ኸኣ ኣብ ገጻ ዝኾነ ሽግር ከም ዘሎ ተረዳእኹ። ግና ኸኣ ዝገደደ ከጭንቓ ስለ ዘይደለኹ ስቕ ክብል መሪጸ። ግዘ ከመይ ከም ዝሓለፈ፣ እቲ ዓርከይከ እናመጸ ዶ ይሓታ ነይሩ ኢለ እንትሓታ፣ ብዙሕ ጽቡቕ ከም ዘየለዉ፣ እቲ ዓርከይ ድማ ቅድሚ 3 መዓልቲ ፕሮሰስ ሰሊጥዎ ናብ እንግሊዝ ከም ዝኸደ እንትትነግረኒ ብጣዕሚ ገሪሙኒ። እንታይ ኮይኑ ደኣ ዘይነገረኒ ኸይዱ ኢለ እንትሓታ፣ ብሸለልትነት ምንም እንተይመሰላ እንድዒ ኢላትኒ። ከም መልሓሳ እውን ዝኾነ ነገር ከም ዝተፈጠረ ተረዳእኹ። ግና ኸኣ ደኺሙኒ ስለ ዝነበረ ሸለል ኢለያ። ንምሸቱ እውን ደኺሙኒ ኣብ መንገዲ ዋላ እኳ እንተነበርኩ፣ ብናታ ተደፋፋእነት ጾታዊ ርክብ ፈጺምና። ድሕሪ 3 ሰሙን እውን ጥንሲ ከም ዝሓዘት ነጊራትኒ። ኣነ እውን ሕልመይ ስለ ዝነበረ ብጣዕሚ ተሓጎስኩ። ዘድልያ እናማላእኹ እናተኸናኸንኩ እውን ክትወልድ ከኣለት። ክልቴና ብፍቕሪ ወድና እናዕበና ከለና ከባቢ 10 ዓመት እንተሕልፍ፣ ሓደ መዓልቲ ሓንቲ ጉስቁልቁል ዝበለት ሰበይቲ ናብ ገዛና መጺኣ፣ "ወድኻ ኣዕብየለይ፣ ኣይተሽግረኒ" ብምባል ሓደ ቆልዓ ገዲፋትለይ። ኣመና ሰንቢደ ኣይተጸበኽዎን። ኣነ ኸኣ ካብ ሰበይተይ ወጻኢ ኣሽንኳይ ርክብ ክፍጽም ካሊእ ጓል ቅንእ ኢለ ርእየ ስለ ዘይፈልጥ ኩሉ ነገር ገረመኒ። ሰበይተይ እውን ኣነ ዝዛረባ ብዘይምስማዕ ከዳዕ ኣብ ልዕለይ ደሪብካ እናበለት ትጸርፈኒ። ብቓለይ ተዛሪበ ከእምና ኣይከኣልኩን። ስለዚ ዕድመ ንቴክኖሎጂ ብDNA ንኽንምርመር ነቲ ቆልዓ ሒዘዮ ናብ ሆስፒታል ብምኻድ ወደይ ከም ዘይኮነ ኣረጋገጽኩላ። ግና ኸኣ ምስዚ ተደሚሩ ሓደ መርድእ ሰማዕኹ። እቲ ዶክተር ኣነ ከም ዘይወልድ መኻን ከም ዝኾንኩ ነገረኒ። ኣነ ኸኣ ወሊደየ፣ ወዲ 10 ዓመት ቆልዓ ኣለኒ እንትብሎ ኣይትወልድን በለኒ። ክኣምን ስለ ዘይከኣልኩ ነቲ ወደይ ኣምጺአ ብDNA እንተምርምሮ ንሱ እውን ወደይ ከም ዘይኮነ ፈለጥኩ። ባዕላ ብዘምጸቶ ሰበብ እውን ኣነ ዘይኮንኩስ ንሳ ከም ዝኾነት ከዳዕ ፈለጥኩ። ኮፍ ኣቢለ እንትሓታ ብፊልድ ንፖርቹጋል ኣብ ዝኸድኩሉ ሰዓት ምስቲ ዓርከይ ከም ዝተሰሓሓተት ነጊራትኒ። ኩሉ ንድሕሪት መሊሰ እንትዝክሮ ከይነግረኒ ንወጻኢ ምኻዱ ክሳዕ ሕዚ ዘይምድዋሉን ካልኦትን ተደማሚሩ ዘከርኩ። ብዝኣምኖ ዓርከይ፣ ብዝኣምና ኣፍቃሪተይ፣ ሰበይተይ እውን ተኻሓድኩ። ወደይ ንዘይኮነ ሰብ እናዕበኹ ን10 ዓመታት ጸናሕኩ። ፈጣሪ እዚ ጉድ ፍለጥ ኢሉ እውን ዘይፈልጣ ሰበይቲ ወድኻ እዩ ኢላ ኣምጸትለይ። እዚ ጉድ ንኽፈልጥ ፈጣሪ ሓጊዙኒ። ግና ሕዚኸ ን10 ዓመታት ወደይ ኢለ ዘዕበኽዎ እንታይ ክገብሮ? እንድዒ ፈጣሪ ይፈልጥ። ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ነዚ ዛንታ እንተ ደኣ ፈቲኹምዎ፣ ሓሳብ ርእይቶ እንተ ደኣ ሃልዩኩም፣ ኣብ ናይ ኮመንት መጽሓፊ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ነዚ ቻናል ሳብስክራይብ ዘይገበርኩም ሰባት እንተ ደኣ ሃሊኹም፣ ነዚ ቻናል ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይዚ ቻናል ተኸታተልቲ ክትኾኑ ንዕድም። ነዚ ቻናል ላይክ፣ ሼር፣ ሳብስክራይብ ምግባር ከይትርስዑ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ሰሰናዩ ንኹላትና። ቻው።